ሻሎም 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 ቤተሰብ እግዚአብሔር አምላክ ከመይ ሐዲርኩም አናሁኩም ሰላህ ዲኔ ካብሲ አርጂ ኢንተርናሽናል ቸርች ስቶኮልም ስዊድን ዩ ሰላም ጸጋ ምህረት ፍቅሪ ናይ ክርስቶስ አብልዕለኩም ብዙሕ ዩ ክብርን እግዚአብሔር አምላክ ይኹን ሎም ድማ ከምቲ ኩሉ ጊዜ እንካፈሎ ናይ ብርሃን ቃል ሓቢርና ክንካፈል ኢና በቃ ንዓና ህይወትና ቃል እግዚአብሔር ኣመን በቲ ቃል ንነብር በቲ ቃል ንስዕር በቲ ቃል ንጎይ በቃ ኩሉ እንትናና ቃል እግዚአብሔር እዩ ወላዲና ከዓ ቃሉ በዓል እዩ ክብርና ኣምላኽ ይኹን ስለዚ ንቓሉ ብጣዕሚ ሃረፍቲ ኢና ማለት እዩ ክብሪ ንጎይታ ይኹን ሎም እንካፈሎ ቃል ስለ ስም የሱስ መከራ ምፅጋብ ክብሪ እዩ ዝብል እዩ ሃሌሉያ ስለ ስም የሱስ መከራ ምጽጋብ ክብሪ እዩ ስለ ኢየሱስ መከራ ምጽጋብ ክብሪ እዩ ሃሌሉያ ኢየሱስ ንዘለዓለም ጎይታ እዩ ስለ ጎይታና ኢየሱስ ክርስቶስ መከራ ትጸግቡ ዘለኹም ብሰብ ትጽልኡ ዘለኹም ብቤተሰብኩም ትግፍዑ ዘለኹም ብቤተሰብኩም ትጽረፉ ዘለኹም ሎማዓንቲ ንዓኹም መልእኽቲ ኣለኒ ደስ ይበልኩም ስለ ኢየሱስ ክርስቶስ ምጽራፍኩም ናይ ክብሪ ጎደና እዩ ሃሌሉያ ብጣዕሚ ደስ ይበልኩም ዕድለኛታት ኢኹም ሃሌሉያ መጽሓፍ ቅዱስ ከምዚ ይብል ወንጌል ማቴዎስ ምዕራፍ 5 ሃሌሉያ ካብ ጥቕስ 10 ምእንቲ ጽድቂ ዝስደዱ መንግሥተ ሰማያት ናታቶም ያሞ ብፁዓን እዮም ኢሉ ሃሌሉያ እንተ ጸረፉኹምን እንተ ሰጎጉኹምን ምእንታይ ድማ ክፉእ ዘበለ ብሓሶት እንተ ተዛረቡልኩም ብፁዓን እዮም ኢሉ ዋው እንተ ጸረፉኹም እንተ ሰጎጉኹም ምእንቲ ስም የሱስ ብሓሶት ብዙሕ ተተዛረቡልና ብፁዓን ኢና ከምኡ ኸዓ ቅድሜኹም ንዝነበሩ ነቢያት ሰጊጎምዎምን እዮም እሞ ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጐሱ ባህውን ይበልኩም ሃሌሉያ ኢየሱስ ንዘለዓለም ጎይታ እዩ ካብቲ ሓደ ስለ ጎይታና ኢየሱስ ክርስቶስ ክንጽረፍ ከለና ስለ ጎይታና ኢየሱስ ክርስቶስ ሰባት ክርሕቁና ከለዉ ስለ ጎይታና ኢየሱስ ክርስቶስ ንዕኡ ብምእማንና ንዕኡ ብምኽታልና ንዕኡ ብምጽዋዕና ደድሕሪኡ ብምስዓብና ኣብ ልዕሌና ዘለዎም ኣረኣያ ሰባት ክቕይሩ ከለዉ ናይ ሓሶት ሰባት እዮም ኢሎም ክጽውዑና ከለዉ ሓሰውቲ ክብሉና ከለዉ ሓቀኛ እምነት ኣይኮነን ክብሉና ከለዉ ከጋፍዑን ክጸርፉን ከለዉ ንዕኦም ደዋርዱና ዘለዉ ካንቶ መሰሎም ንዓና ግን ናይ ክብሪ ጎደናና እዩ ምኽንያቱ ካብቶም ሓደ ናይ ክብሪ ጎደና ናይ ኣኽሊል ጎደና ናይ ብፅዕና ጎደና ስለ ስሙ መከራ ምፅጋብ እዩ ስለ ስሙ ንኸፍሎ መከራ ብብዙሕ ሓጎስን ብብዙሕ ደስታን ኢና ንገብሮ ንምንታይ ተተባሃለ ስለ ሓጢኣትና ዝኽፈል ኢደኣ ውርደት እምበር ስለ ስም የሱስ ዝኽፈል ግን ክብረት እዩ እንቋዕ ስለ ኣበሳና እንቋዕ ስለ ሓጢኣትና እንቋዕ ሕማቕ ስለ ዝገበርኩም ኣይተዋረድኩም እንቋዕ ሕማቕ ስለ ዝገበርኩም መከራ ኣይመጸኩም እምበር ስለዚ ጽቡቕ የሱስ ስለ ናይ ነገስታት ንጉስ ስለቲ ዓበ ኣምላኽ ንዕኡ ብምኽታልኩም ጎደና ሓቂ ብምሓስኩም ዝትስእኹም ዘበሉ ኩሎም እሶም ኣብ ጌጋ ኣለዉ ንስኹም ኣብ ሓቂ ኣለኹም እሶም ይጋገየ ኣለዉ እስኹም ግን ናይ ክብሪ ጎደና ትኸዱ ኣለኹም ስለዚ ኢየሱስ ምእንቲ ስመይ ዝጽረፉ ምእንቲ ስመይ ዝስጎጉ ምእንቲ ወንጌል ዝጽረፉ ብፁዓን እዮም ኢሉ በቃ ባህ ይበልኩም ኢሉና ንምንታይ ተተባሃለ እዚ ተሓልፍዎ ዘለኹም ጎደና ኣብ ሰማይ ብዙሕ ዓስብ ኣለዎ ኣሜን ኣብታ ናይ ዘለዓለም ቤትና ምስከድና ስለ ስሙ ሓንቲ ዝተጸረፍክያ ጸርፊ ስለ ስሙ ሓንቲ ዝተደፋእክያ መድፋእቲ ኣብ ሰማይ ኣኽሊላ ኣቕሚጣ ትልክላ ክብሪ ሒዛ ትልክላ ዓስቢ ሒዛ ትልክላ ነፍሲ ወከፍ ስለ ስም ጎይታና የሱስ ክርስቶስ ስለ ወንጌል እንኸዶ ኩሉ ኣብ ሰማይ ዓብ ዋጋ ኣለና ስለዚ ደስ እንዳበለና ስለ ወንጌል ክንጽረፍ ኢና ስለ ወንጌል ክንጎየ ኢና ስለ ወንጌል ክንድፋእ ኢና ነገር ግን መንገዲ ኽብረትና እዩ
ሎሞ አንቲ ኢንካሬጅ ክገብሮኩም ይደሊ ብዝተፋላለየ መንገዲ አብዝተፋላለየ ስፍራታት ማለት አብዝተፋላለየ ሀገራት ስተፋላለየ አይነት ናይ ወንጌል ፐርሴኪዩሽን ንሪና አብ ሀገርና ወንንተ ሆነ ስለ ወንጌል ብዙ አይነት ዋጋ ከፈሉ ሆሎ ብዙ አይነት መከራ ከሐልፉ ሆሎ ንሪኦ ማለና እትዝገርመኩም ነገር ግን እትዝበለጸ ናይ ክብር ጎደና ኤም ዝሆነ ዘሎ ጽባሕ ንግሆ ኣብታ ሰማያዊት ቤቶም ካብቲ ንጉስ ነገስታት ነፍስ ወከፍ ስሊኡ ዝኾንዎ ምዃን ካብኡ ዝቕበልዎ ክብርን ሽልማትን ኣለዎም። እንደገና ሎሚ ካብቶም ኣዝየ ክፀናንዐኩም ዝደሊ ብወለድኹም ብዝተፈላለየ ቀረብትኹም ብቤተሰብኩም ብዕርኽትኹም መንገዲ ክርስቶስ ብመሓስክን መንገዲ ክርስቶስ ብመሓስኩም ዝትስአኩም ዘሎ ንፋሳት ዝትስአኩም ዘሎ መከራ ኣቐዲሙ ተፃሒፉልና እዮም መፅሓፍ ቅዱስ ክትስኡና እዮም። ነገር ግን ምትስኦም ንኽብርኹም ኢሉና ጎይታ ስለዚ ደስ ይበልኩም ኢሉ ርኢኺ ስለ ጎይታ ዝኾነ ዓይነት ነገር ክመፀኩ ከሎ ብዓብ ሰሓቕ ብዓብ ሓጎስ ተቐበለ እዮ። እዋይ እዚ ስካበይ ኮይኑለ ይበል ንምንታይ ተተባሃለ ስለ ጎይታ ክብሪ እዩ። ሃሌሉያ ንጎይታ ስሊኢ ብሞት እኳ እንተሓለፍና ይግብኦ እዩ፣ ምክንያቱ እሱ ፍሉይ እዩ ንዓና። የሱስ ጎይታ እዩ። መፅሓፍ ቅዱስ ከምዚ ይብል ኣብ ግብሪ ሃዋርያት ሕራይ ከዓ ኣበሎም ንሃዋርያት ፀዊዖም ገረፍዎም ብስም የሱስ ከይዛረቡ ከዓ ገንሕዎም። ንሳቶም ግና ምእንቲ ስቡ ክሓስሩ ብቕዓት ኮይኖም ስለ እተቆፅሩ ካብ ቅድሚ እቶም ዋዕላ እናተሓጐሱ ከዱ። ኣብ ቤት መቕደስን ኣበቤት ብስራት የሱስ ክርስቶስ ምምሃርን ምስባኽን ከዓ ኣየብክሩን ነበሩ። ኢየሱስ ክርስቶስ ንዘለዓለም ጎይታ እዩ። ንሳቶም ግና ምእንቲ ስቡ ክሓስሩ ብቕዓት ኮይኖም ስለ ዝተቆፅሩ ኣብ ቅድሚ እቶም ዋዕላ እናተሓጐሱ ከዱ። ርአዩ ሕዋት ሃዋርያት ኣብ ሓደ ወቕቲ ስለ የሱስ ክርስቶስ ይዛረቡ ወንጌል ይሰብኩ ስለ ዝነበሩ ወንጌላይ ትስበኹ ንኽብሉ ኣሲሮም ድማ ገሪፎም ከትኪቶም ቀጥቂጦም ኣዋሪዶም ነዚ ስም እዚ ደጊምኩም ካብ ኣፍኩም ከይተውፅዎ ነዚ ስም እዚ ደጊምኩም ከይትሰብክዎ ኢሎም ብዙሕ ምስ ገረፍዎም ካብቲ ዝተገረፍሉ ቦታ ክሰድዎም ከለዉ ሃዋርያት ኣክንዲ ገጾም ፀምልዩ ሰብ ካብ እስር ቤት ክወፅእ ከሎ ካብ መግረፍቲ ክወፅእ ከሎ ምስ ቃንዝኡን ምስ ምፅምላውን እዩ ዝወፅእ። ሃዋርያ ግን ቃንዝኦም ረሲዖምቦ ገጾም ከዓ ብሓጎስ ተመሊኡ ተራእዩ ዘይፈልጥ ነገር ካብ ተቐጥቀጠሉ ስፍራ ብሰሓቕ ኣይውፃእን እዩ። ሃዋርያት ግን ምቕጥቃጥ ስለ ስሙ ስለ ዝነበረ ካብቲ ምቕጥቃጥ ሓሊፎም እቲ ስለ ስሙ ዘሎ ክብሪ ይርእዎ ነይሮም። ስለ ጎይታ ናይ የሱስ ክርስቶስ ክሓስሩ ነዚ ስም እዚ ስሊኡ ክቐጥቀጡ ስሊኡ ዋጋ ክኸፍሉ ብቑዓት ኮይኖም ስለ ዝተረኸቡ ንነፍሶም ባህ ኢልዎም ተሓጊሶም ካብቲ ዋዕላ ብዓብ ሓጎስ ወፂኦም። ኣይገርመኩምን ኣሕዋት ሃዋርያት ነቲ ዝወርዶም ዝነበረ ምእንቲ መን ምዃኑ ስለ ዝፈልጥዎ ዝነበሩ ምእንቲ የሱስ ምቕጥቃጥ ምእንቲ የሱስ ምውራድ ምእንቲ የሱስ ምፅራፍ ክብረትና ኢሎም። ኣያያያያ ሎሚ ስለ ጎይታ ብብዙሕ መንገዲ ተሓልፉ ዘለኹም ናይ ሃዋርያት ልቢ ይሃልኹም። ስለ ጎይታ እዚ ኩሉ ምሕላፍኩም ነዚ ዝበቃዕኩም ንኣምላኽ ኣመስግንዎ። ነዚ ዝበቃዕና ንኣምላኽ ነመስግኑ። ሃሌሉያ ናቱ ስለ ዝኾንና ኢና ስለ ስሙ ንፅረፍ፣ ናቱ ስለ ዝኾንና ኢና ስሊኡ ንህረም፣ ናቱ ስለ ዝኾንና ኢና ስሊኡ ንድፋእ። እዚ ድማ ኣቦታትና ከምኡ ሓሊፎም ጎይታና ከምኡ ሓሊፉ እቶም ሰዓብቲ ከዓ ከምኡ እንተሓለፍና እዚ ዓብ ትውብቲ እዩ፣ ዓብ ዕጫ፣ ዓብ ክብሪ እዩ። ስለዚ ብጎይታ ስለ ስሙ መከራ ምፅጋብኩም ክብሪ እሞ ደስ ይበልኩም፣ ብፅዓን ኢኹም እሞ ደስ ይበልኩም። ኣብ ሰማይ ዓስቡኹም ኣዝዩ ብዙሕ እሞ መሊስኩም ቀፅልዎ። ስለ ስሙ እንተተዋረድኩም እንተተገረፍኩም ይብዛሐልኩም። ንምንታይ ተተባሃለ ኣብ ሰማይ ዓስቡኹም ብዙሕ እዩ። ኢየሱስ ንዘለዓለም ጎይታ እዩ። እቶም ሎሚ ስሊኡ ዝግረፉ ፅባሕ ጎይታ ክብሪ ብክብሪ ክመፅእ ከሎ ብዓብ ሓጎስ ክሕጎሱ እዮም። ስለዚ መፅሓፍ ንኩሉ መከራኹም ከም ሓጎስ ክፀሩ ወይሉ ንምንታይ ተተባሃለ ስለ ስሙ ክብርና እዩ። ደስ ይበልኩም። ሻሎም።
ኣይግመ